علق الأفراح في جيد الهلال. بسم الله والحمد لله والصلاة والسلام على رسول الله صلى الله عليه وسلم. ሸዋል። ወርሒ ሸዋል ብናይ ዓረብኛ ኣቆጻጽራ መበል 10ይ ወርሒ ድሕሪ ሮሞዳን ማለት እዩ። እንሆ ትማሊ እታ ዝበለጸትን ዝተመርጸትን ወርሒ ሮሞዳን ኣፋኒና፣ ድሮ ሎሚ ሸዋል ጀሚርና። ሸዋል ካብቲ ካልእ ኣዋርሕ ፍሉይ ዝገብሮ ድማ ሽዱሽተ መዓልቲ ዝጾመ ክልተ ወርሒ ከም ዝጾመ ስለ ዝቑጸረሉ እዩ። ስለዚ ሮሞዳን ጸይሙ ሽዱሽተ መዓልቲ ሸዋል ዘስዓበለን ከም ሓደ ዓመት ዝጾመ ይሕሰበሉ። ምኽንያቱ ወርሒ ሮሞዳን ክንዲ 10 ኣዋርሕ እያ ትሕሰብ። ስለዚ ሓንቲ ሓሰና ብ10 ስለ እትረብሕ፣ 36 መዓልቲ ብ10 ክረብሕ እንከሎ 360 ይኸውን። እዚ ድማ ሓደ ምሉእ ዓመት ማለት እዩ። ርኢኹም ዶ ረቢ ስብሓንሁ ወተዓላ ክሳብ ክንደይ ኣዝዩ ለጋስ ምዃኑ? 36 መዓልቲ ሰሪሕካ ናይ ዓመት ደሞዝ ዝህብ ዋና ኩባንያ እንተዝህሉ፣ ኩላህና ዝኾነን ዘይኮነን ጽቡቕ ሲቪ ጽሒፍና ኣብኣ ክንቁጸር ኣይምተጓየናን ዶ? እምበኣር እዚ ብልጫን ውህብቶን ናይ ኣላህ ስብሓንሁ ወተዓላ ከይመልጠና፣ ሽዱሽተ መዓልቲ ስያም ሸዋል ክንጸውም ዓቢ ዓወትን ሓበንን እዩ እሞ፣ ሃየ ሓቦ ንበል ኣይንሕመቕ። ረሱል ሰለላሁ ዐለይሂ ወሰለም ብዛዕባ ጾም ሸዋል ኣመልኪቶም ይብሉ፣ من صام رمضان ثم أتبعه ستة من شوال كان كصيام الدهر። ግርም፣ እዚ ፈድል ናይ ስያም ሮሞዳን እዩ። ብድሕሪ እዚ ሓንቲ ሕቶ ኣላትና። እንታይ እያ ትብል? ሓንቲ ሓፍትና እንታይ ኢላ ሓቲታ? ስለምንታይ ኣብ ካልኣይ ዒድ ጾም ናይ ሸዋል ንጅምር? ንቐደም ዒድ ጽቡቕ ጌርና ዘይንጸግቦ? መልሲ፣ ሓደ ሰብ እዚ ጉዳይ እዚ ብዓይኒ ሸሪዓ ዓገብ እዩ ወይ ጽቡቕ እዩ ክብል እንተ ደኣ ኮይኑ፣ ካብ ቁርኣንን ሱናን ተወኪሱ ጥራይ እዩ ክዛረብን ክፈርድን ዝኽእል። እምበኣር ብዛዕባ ካልኣይ ዒድ ጾም ሸዋል ምጅማር ይፍቀድ ዶ ኣይፍቀድን ዝብል ሕቶ ናብ ዑለማእ እንተ ደኣ ኣቕሪብናዮ፣ ከምዚ ዝብል መልሲ ኢና ንረክብ። ሓደ ሰብ ሮሞዳን ጸይሙ፣ ብድሕሪኡ ሽዱሽተ ሸዋል ዘስዓበሉ ዓመት ሙሉእ ከም ዝጾመ ይቑጸረሉ ዝብል ሓዲስ ናይ ረሱል ሰለላሁ ዐለይሂ ወሰለም እንተርኢናዮ፣ ትርጉሙ ድሕሪ ጾም ሮሞዳን እቲ ዝበለጸ ካልኣይ ሸዋል ጾም ክትጅምር እዩ። ከመይሲ ዘስዓበሉ ክበሃል ከሎ ኣብኡ እንከሎ ግዜ ከይወሰደ ዝቖጸሮ ማለት እዩ። ብተወሳኺ ዝኾነ ነገር ረቢ ስብሓንሁ ወተዓላ ዝፈትዎ ድማ ተቐላጢፍካ ግዜ ከይወሰድካ ምትግባሩ ናይ ኣጅርን ድሕነትን ውሕስነት እዩ። قال تعالى فاستبقوا الخيرات። እዚ ክበሃል ከሎ ድማ ናይ ግድን ኣይኮነን ኣብ ካልኣይ ዒድ ክጅመር። ኣነስ ጌና ኣብኣ ከይጸገብኩን ኣይተዛየርኩን ኣይተፈሳሕኩን ዝብል ኣብ ሳልሳይ ዒድ ወይ ኣብ ራብዓይ ዒድ፣ ኣብ ሰሙኑ፣ ኣብ ክልተ ሰሙኑ፣ ኣብ ሰለስተ ሰሙኑ ኣራጢጡ ቀልጢፉ ኣብ ደስ ዝበሎ መዓልቲ ክጸውም ይኽእል። ምኽንያቱ ይትረፍ ዶ እቲ ኣከታቲልካ ምጻምሲ እቲ ጾም ሸዋል ንባዕሉ ሱና ደኣ እምበር ዋጅብ ኣይኮነን። ስለዚ እቲ ጉዳይ ሰፊሕ ናይ ምውስዋስ ዕድል ዘለዎ፣ ተደሊኻ ቀልጢፍካ ትጅምር፣ ተደሊኻ ቀስ ኢልካ፣ ተደሊኻ ኣከታቲልካ ሽዱሽተ መዓልቲ፣ ተደሊኻ እውን ፈላሊኻ ደስ ክብለካ ትጸውም፣ ደስ ኣይበለካን ከኣ ተዕርፍ። ኮታ ጥራይ ኣብታ ሸዋል ትበሃል ወርሒ እተን ሽዱሽተ መዓልቲ ደኣ ደምድመን እምበር ኣብ ደስ ዝበለካ መዓልቲ ክትጅምርን ክትውድእን ትኽእል ኢኻ። ስለዚ ቀልጢፉ ዝጀመረ ዓገብ ኣይትብሎ፣ ዝደንጎየ እውን ዓገብ ኣይትብሎ። ካብኡ ሓሊፉ ዘይጸመ እውን ንባዕሉ ዓገብ ኣይትብሎን ኢኻ። ልቢ ይስፋሕ፣ ፍቕሪ ይዘርጋሕ። هذا والله أعلم። እንታይ ምኽሪ የመሓላልፈልና ንሓውና ኣቡ ዓብድራሕማን ጽን ኢልና ንከታተሎ። فليتفضل مشكورا. جزاك الله خيرا أبو صالح، بارك الله فيك. الحمد لله والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته. ሎሚ ብዛዕባ ጾም ሽዱሽተ መዓልቲ ካብ ወርሒ ሸዋል ክንዛረብ ኢና። ረቢ ይሓግዘና። ሽዱሽተ መዓልቲ ካብ ወርሒ ሸዋል ምጻም ሱና እዩ፣ ግን ፈድሉ ብልጭኡ ዓቢ እዩ። ንሱ ድማ 60 መዓልቲ ከም ዝጾምካ እዩ ዝሕሰብ። ምኽንያቱ ሓንቲ ሓሰና ብ10 እያ ትራባሕ። ረመዳን ድማ ሓንቲ ወርሒ ብ10 ወርሒ ትሕሰብ። ምስቲ ክልተ ወርሒ ናይ ሸዋል ዓመት ከም ዝጾምካ እዩ ዝሕሰብ። ባጋ ካብዚ ተበጊስና ንነብስና ንሕዋትና ክንላበዎም ንደሊ። እዚ ናይ ኼር ናይ ብልጫታት መዓልቲ ከይሓልፈና ድኻምና ከይጸብጸብና ሰብሪ ጌርና ንኸነተግብሮ ክንቃለስ ኣለና። ናይ ወለንታዊ ናፊላ ተግባራት ምፍጻም ምቕጻል ሓደ ካብቲ ኣገልጋሊ ነቲ ግዴታዊ ግቡእ እዩ። ምኽንያቱ እቲ ዘጉደልካዮ ኣብቲ ግዴታዊ ስያም ይኽሕሰልካ፣ ይጽግነልካ እዩ። ከምኡ ድማ ጥቕሚ ናይ ናፊላ ነቲ ባርያ ምስ ጎይትኡ ዘለዎ ርክብ ኣብ ኩሉ ግዜ ዕዉት ይገብሮ። በዚ ምኽንያት ድማ ምቁራጽ ወይ ሸለልትነት ኣይህልውን እዩ። ረቡና ስብሓንሁ ወተዓላ ንኣንብያእ ከመጉሶም ከሎ ይዝክረልና ይብል፣ إنهم كانوا يسارعون في الخيرات፣ ናብ ኼር ተቐዳደምቲ እዮም ነይሮም ኢልዎም። ከምኡ ድማ ሰሓባ ርድዋኑላሂ ዓለይሂም ናብ ኼር ተቐዳደምቲ እዮም ነይሮም። እዚኦም እዮም ድማ ኣብነትና ክንኽተሎም ተኣዘዝና። በዚ ምኽንያት ድማ ዑለማ ይብሉ፣ ዋላ ቃዳ ናይ ረመዳን ኣጽኒሕካ ጹም 6 ሸዋል ምእንቲ ከይሓልፈካ። ኣልሓምዱሊላህ፣ ረቡና ስብሓንሁ ወተዓላ ረሒም ብምዃኑ ድማ እቲ ዲን ዩስር ፎኪስ ገይርልና። ረቡና ስብሓንሁ ወተዓላ ይብል፣ فاتقوا الله ما استطعتم፣ ማለት ብዝተኸኣለኩም ፍርሂ ረቢ ኣሕዲርኩም ዒባዳኹም ኣተግብሩ ኢልና። ረቢ ድማ ንኽእሎ እዩ ኣዚዝና። ሓቦ ንበል ኣሕዋተይ። ኣዴና ዓይሻ ረዲየላሁ ተዓላ ዓንሃ ንነቢይና ዓለይሂ ሰላቱ ወሰላም ክብላ፣ ከምኡ ድማ እቲ ብሉጽ መዓልቲ ከይሓልፈን ክብላ፣ ቀዳ ናይ ረመዳን ስጋብ ሻዕባን የጽንሐኦ ነይረን። ባጋ ናብቲ ዑለማእ ዝዘከርዎ ኣማራጺ ናይ ስያም ሽዱሽተ መዓልቲ ሸዋል ኣሕጽር ኣቢልና ንዝክሮ። ቀዳማይ፣ ዒድ ኣፍጢርካ ኣብ ካልኣይ ዒድ ምጻም ክትጅምር ዝበለጸ እዩ። ምኽንያቱ እቲ ነቢይና ዓለይሂ ሰላቱ ወሰላም ዝበልዎ ምኽታል ምእንቲ ክትረክብ። ነቢይና ዓለይሂ ሰላቱ ወሰላም ኢሎም፣ من صام رمضان ثم أتبعه ستا من شوال። ኣብ ዒድ ክትጸውም ከምቲ ትፈልጥዎ ክልክል እዩ። ካልኣይ፣ ቃዳ ናይ ረመዳን እንተልይካ ድማ ቃዳኻ ወዲእካ ቀሰይ ኢልካ ክትጸውም 6 ሸዋል ይበልጽ። ሳልሳይ፣ እቲ ቃዳ ናይ ረመዳን ክትጾሞ እንድሕር ዘይከኣልካ ተጽንሖ 6 ሸዋልካ ትጸውም። ራብዓይ፣ ጾም 6 ሸዋል ኣከታቲልካ ክትጾሞ ዝበለጸ እዩ ኢልና። ግን ኣይከኣልካን፣ ፈላሊኻ ኣብ ዝደለኻዮ መዓልቲ እንዳመረጽካ ክትጸውም ትኽእል ኢኻ። እዚአን እተን ኣርባዕተ ዑለማእ ዝዝክርዎን። ኣልሓምዱሊላህ፣ እዚ ድማ ዑለማእ ዘውረድዎ ፍልልይ፣ እዚ ዘውረድዎ ፍልልይ ርእይቶ ዓብዪ ዕድል እዩ። ከም ክእለትና ክንተዓጻጸፍ ይሕግዘና። ሓቦ ጥራሕ ንበል፣ ኣብሽሩ። ድሕሪ እዚ ዘረባ ናይ ሼኽ እብኒ ዑሰይሚን ረሒመሁላህ ንዝክረልኩም። ይብሉ፣ ሰበይቲ ኣብ ረመዳን ሓሪሳ ወርሒ ሙሉእ ድማ ኣፍጢራ። ድሕሪ ዒድ ክትቀዲ ረመዳን ጀሚራ፣ ወርሒ ሸዋል ብምሉኡ ኣብ ቀዳ ናይ ረመዳን ኣሕሊፋቶ። 6 ሸዋል ሓሊፍኪ ኣይትበሃልን እያ፣ እንታይ ደኣ ኣብ ዙልቅዕዳ ክትጾሞ ትኽእል እያ። መመኽነይታ ስለ ዘለዋ፣ መመኽነይታ ስለ ዝነበራ ማዕዙራ እያ። ሙሉእ ኣጅሪ ድማ ኣለዋ ይብሉ ረሒመሁሙላህ ሼኽ ብን ዑሰይሚን። ባጋ ኣብ መጻኢ ኣስተምህሮና ስጋብ ንራኸብ፣ عيد المبارك، تقبل الله منا ومنكم، والله أعلم، وصلى الله على نبينا محمد. علق الأفراح في جيد الهلال.